in a region where some countries really are created just to choke this large country, and where there is no clear framework, legal framework, and cooperation mechanism, and also there is no infrastructural development that much because of the deliberate exclusion of Ethiopia from the Red Sea, and also the Red Sea Council, which is deliberately established to exclude Ethiopia from the sea. How can I don't know, how can we get experience of the European states? What do you really recommend for a region of such difficulty, and also for Ethiopia, the largest country? I don't know, it's quite እዚ ኣብ ገለ ክፋል ኣብ ኤርትራ ዲፕሎማት ናይ ኢትዮጵያ ኮይኑ ኣትዩ ዝነበረ እዩ ኣብዚ ቀረባ ኣቤክስ ድማ ሕሉፍ ሓሊፍዎ ኣብ ወደባት ናይ ኤርትራ ኣብ ባፅዕ እናተዘውሮ ከሎ ዝነበሮ ስልታት ኣውፅኡ ድሕሪ ቁሩብ ሰራዊት ናይ ኢትዮጵያ ክምለሰሉ ዝኽእል ቦታ እናበለ ፖስት ዝገብር ዘሎ እዩ ዘሪሁን ገለ ዝበሃል ሽሙ እንታይ ዝብል ዘሎ ኣብዚ ዞባ እዚ ኢትዮጵያ ዝዓበየት ሃገር ኣብ ደገ ባሕሪ ዘይብላ ኣብ ልዕሊ ምዃና 100 ሚልዮን ህዝቢ ኣለና ኣብ ልዕሊኡ ድማ ኣብቲ ከባቢ ደይ መደይ ኢሎም ኣንጻር ኢትዮጵያ ዝኸዱ ዘለው ዝኾነ ይኹን ዕድል ክብዋ ዘይክእሉ ሃገራት ደይ መደይ ተባሂሉ ንኢትዮጵያ ንምሕፃር ዝግበር ዘሎ ኣካይዳ እዚ ከመይ ጌርካ ክሰርሕ ትኽእል ምስ ዝኾነት እውን ኮኔክትድ ኮይንካ ክሰርሓሉ ዘይትኽእል ዞባ ክኸውን ከሎ እታ ዝገደደት ዝብላ ድማ ኣብዚ ሕጂ ስምዕዎ ብዙሕ ግዜ ዝብልዋ difficult to be choked even personally. If someone chokes your neck and you don't have option but for survival, you need to do something. But we are still claiming, peaceful access to the sea. So can you, say something? How can we move out of this situation? Thank you so much. ስለዚህ እንታይ ዝብል ዘሎ እዚ ቀይሕ ባሕሪ ፎረም ዝበሃል ደገለዶ ኩሉ ንኢትዮጵያ ንምንፃል ዝተገበረ እዩ ከም ግለሰብ ክንሪኦ ከም ሰብ ጌርና ተቆፂርና ኣብነት ድማ ሓደ ሰብ ኣብ ጎረሮካ ኮፍ ኢልካ እንተሎ ኣብ ጎረሮካ ኮፍ ኢልካ ሓኒቑ ሒዙካ እንተሎ ከመይ ጌርካ ካብ ሰላማዊ መንገዲ ኣፍ ደገ ባሕሪ ክትረክብ ትኽእል ምስ ጅቡቲ بسلام أف دقة بحر زتكم زلوا مسكين يا بسلام أف دقة بحر زتكم زلوا مسكالوتون بسلام نختكم زخل كلا أكال زي لكن نسو اتزتكم ولو زلوا زربان اتزخدوا زلوا كايدان إن نرزلنا من البعض نشتيتي ملسنات ونسمع ما أبتغال أرسل صقري. He said the person from the EU. I'm not the first professor is that the هان تملتي أبكالك زي خنرينا بحفشة انتهينا نرزلنا دايما دايلكا كاسكاس زرباتات كزربن كجبرن رينا لنا بعبي يدما زي تكونتات جوبو خي كون زي سمعوا أبزي أبكرباوان زي حلفة فيديو بحر لولا تشيني يون بلنا بحر إلا أقومنا بحر إلا أقومنا وزال مقباتنا بمن بلاتفورم من نجابو ودفيت متايونا ወደ ልማት ወደ ኢንተግሬሽን ወደ ጋራ ተጠቃሚነት ወደ አብሮ መበልጸግ እንድንገባ ኤርትራን የሚጠቀሙት ጥቅም ካለ ከኢትዮጵያ እንዲጠቀሙ ኢትዮጵያም ከኤርትራ እንድትጠቀም ስለዚህ እዚ ብሕፅር ዝበለ ኣብ ዝሓለፈ ዋን ዝበሎ እዩ ምዝ ሕጂ ዘሎ ኩላቶም ዝብልዎ ዘለውን ኣብይ ኣሕመድ ዝበሎን ተመሳሳሊ ዕላማ ከም ዘለዎም ኣብ ደገ ሓይሊ ባሕሪ ዘቆምናዮ سقينا نشوف كم زي كونن بحر كناتو بخمي كم ناتو جن حج كنقلت عين دلنينا بمنجل بخمي بلاتفورم كناتوينا بمبال استزاربو مستكون إن حج نريو زلنا دايما داي تباهيلو نتكونتات نابي نمت امزاز زي برزو لو كم زخانة أبزي منجس يرترا كبي برتع زخانة ملسيه بلو زي ملسي كم زنريو زلنا منجس يرترا نزكونتات زي سقيلو يعزبو تراي كم زي لن زدل ملسك هب جميرو خم زلون رلنا هذا كابو دما ترى ملسون زي كونه برتع زخانة ملسي زهب زلو سلازي منجس يرترا نتابل سكنا تبل بزا بوتم كين بارتيز تبل أبزا حلفة قليت أنيرة ناي مسلوينت سرح دسرح نجوس مزخاخر زخونة إلهم يوم تتكلم لا زلوا سلزي ناي بلتقنا أكيدا حدا جنيا زخونة نابكينا كوس الزخل بفلا أبز حل فمعلتات كابتن برايم مينستر جميرو دي قدميوز نبر الجنرالات ناتون كالوت بوليتيكانيات ناتون قلت زخونة ناي كوينات كوس قواسن
ናብ ኤርትራ ናይ ሙሳድ ናብ ኤርትራ ወራር ንምፍናው ዘርኢ ቋንቋታት ክጥቀሙ ይኸዱ ከም ዘለውን ስለዚ መንግስቲ ኤርትራ እዚ ኩሉ እቲ ዝገብርዎ ዘለዎ ድማ ነቲ ወራር ኣብ ልዕሊ ኤርትራ ክግበር ዝኽእል ኖርማል ከምስልዎ ዝፍትንዎ ዘለው እዩ እዚ ድማ ኣብ ደገ ባሕሪ ብዝብል መንገዲ ንሓደ ልኡላዊ መሬትን ልኡላዊ ሃገር ንኽወሩ ይብገሶም ዘለው they are even harking back to the dark chapter in the modern history of both countries to allude to and stay ኣብቲ ሕማቕ ታሪክ ናይ ዘን ክልቲአን ሃገራት ሕልፍ ሓሊፎም ድማ ንኤርትራ ንምጥቕላል the annexation period እንታይ ማለት እዩ ኤርትራ ብሓይሊ ኣብ ትሕቲኦም ጎቢጦም ሒዞም ኣብ ዝነበሩ ናብኡ እናተመለሱ ብዛዕባ ክዛረቡ ዘይሕጋዊ ከምኡውን ጠቕላላ ክዝረብ ዘይግብኦ ነገር ምዃኑ እዮም ዝዛረቡ ዘለዉ ኤርትራ እዚ ነገራት እዚ as underlined on various occasions before, this is of course a political blasphemy of the highest order, a red line that should not be contemplated or crossed. ስለዚ ዓብይ ቀይሕ መስመር ኣብ ምስጋር ገጾም ይብገሱ ከም ዘለውን እዚ ብቋንቋ ናይ ፖለቲካ ዳርጋ ክሕደት ይፍፀም ከም ዘሎ ወይ እውን ከምዚ ዘወግዘካ ብዓይኒ ቋንቋ ናይ ሃይማኖት ክትሪኦ ከለካ ዘወግዘካ ብዓይኒ ፖለቲካ ድማ ዓብይ ግብረ መልሲ ክወሃቦም ዝግባእ በኤርትራ ጥራይ ዘይኮነስ በቶም ናይ ዓለም ኢንስቲትዩሽንስ ሕብረት ኣፍሪካ ድዩ ዩኤን ምክንያቱ ንልኡላውነት ክደፍር ኣብዚ ዝበጋገሰሉ ዘሎ ስቕ ኢሎም ይርእይዎ ከም ዘለው ዝገልጽ እዩ መንግስቲ ኤርትራ ዝዛረብ ዘሎ PP is dangling this toxic adventurism agenda of war and conflict while presiding over an economy that እዚ ድማ ኣብ ልዕሊ ኤርትራ ኩናትን ዕንደራን ንክገብር ዝሓስበሉ ዘሎ ኢትዮጵያ ብዝተፈላለዩ ሓይልታት ዕዳጋ ክትከፍል ስለዘይከኣለት ብብዙሕ መንገዲ ብIMF ብወርልድ ባንክ ብባንኪ ዓለም ብካልኦት ማልቲላተራል and bilateral donors ኢንፊጅን ይወሃባ ኣብ ዘሎ ግዜ እዩ እዚ ድማ ኣብ ዝሓለፈ ኢልና ነርና ኢትዮጵያ ዕዳጋ ክትከፍል ስለዘይከኣለት ኢንፊጅን ተገይሩላ ሓገዝ ክግበረላ ከም ዝተወሰነ ኢና ንርኢ ዘለና ከምኡውን ማልቲፕል ኢንተርናል ወርስ ዝተፈላለየ ውሽጣዊ ኩናት ኣብ ዝካየደላ ዘሎ እዋን ዘሎን ኣብ ልዕሊ ደቂ ሰባትን ኣብ ልዕሊ ንብረትን ዝወርድ ዘሎ ዕንወትን ኣብ ዘለወሉ ግዜ እዩ ናብ ከምዚ ዓይነት ኩናትን ዕንደራን ክኸይድ ዝሓስብ ዘሎ ብምባል እዮም ዝዛረቡ ዘለው እንየት ከምዚ ዓይነት ዕንወት ዘሎ ወይ ሽግር ዘሎ ሃገር ብልፅግና ከም ሓደ ዓብይ ኣብ ቁጠባዊ ግስጋሴ ዘሎ ኣምሲሉ they are indulging into extensive and elaborate gaslighting hosting summit on climate change Afro-Caribbean cooperation etc ኩሉ እዚ ኩናትን ዕግርግርን ሞትን ህልቂትን ዝፍፀመላ ዘሎ ሃገር ንዕኡ ብምንታይ ትሽፍነላ በዚ ናይ ክላይሜት ቼንጅ ኢልካ ዋዕላ ዝግበር ዘሎ ኣፍሪካ ምስ ካሪቢያን ዝግበር ዘሎ ዋዕላታት እናተገበረ ፅቡቅ ዝኾነ ሽፋን እቲ ሃገር ሰላም ከም ዘሎን ዋዕላታት ዝካየድ ከም ዘሎን እዩ ዝግበር ዘሎ እዚ ድማ ከመይ ጌርካ ንካልእ ዓለም ትሸፋፍን ብርግፅ ደላ ገይሮም ሽፋን ይህብዎ ከም ዘለዎ ንርኢ ኣለና እቲ ሽፋን ድማ ብየማንን ፀጋምን ንሪኦ ዘለና ኩነታት እዩ ከም ካልእ እውን ክንሪኦ ንኽእል ኢና ኤርትራ ዝብልዎ ዘሎ ሓቂ ሕብረት ኣፍሪካ ይኹን ኩላቶም ቶም ማልቲላተራል ኦርጋናይዜሽንስ ወላ ዩኤን ይኹን ኩላቶም ዩኤን ብመንገዲ እቲ ናይ ክላይመት ሳሚት ዝበሃል ኩላቶም ኣብዮም መፅኦም ነይሮም ኩሎም ኤጀንሲስ ናይ ዩኤን መፅኦም ነይሮም ምስኡ ልግብ ኣቢሉ ድማ እናሃልካ ኣብዚ ሕጂ ናይ ካሪቢያን ኣፍሪካ ዝብልካ ኣልግብ ኣቢሎም ምስ ገይሮም ኣክልትዩ ዝመፁ ድማ ናብዚ ናይ ፅምብል ናይ ጌርድ ዝብልዎ ዘለው ኣተሓሒዞሞ ማለት ስለዚ ሓደ ዓብይ ሽፋን ይግበረሉ ከም ዘሎ እዩ ዝንገር ዘሎ ስለዚ ኤርትራ ነዚ ኩነታት እዚ ኣትሪራ ትኹንን ከም ዘላን እቲ ማሕበረሰብ ዓለም ድማ ነቲ ዝግበር ዘሎን ዝኽየድ ዘሎ ኩነታትን ቆላሕታ ክገብረሉ ከም ዘሎን ተተሓሳስብ ኣላ ብትክክል ድማ ከመይ ክግበር ዝኽእል ምክንያቱ እቲ ንሕና ንሪኦ ዘለና እቲ ንሕና ንሰምዖ ዘለና ኣነ እውን ብተመሳሳሊ ኣብ ኤክስ ነዚ ናይ ጀነራል ፖስት ገይረ ዝረኣኹሞ ንዑ ብፅሑፍ ገይረ ኣብይ ኣሕመድ ንኩናት ይብገስ ከም ዘሎ ብዘረጋግፅ መንገዲ ፖስት ገይረ ኣለኹ እዚ ድማ እንታይ እዩ ብቓላቶም ኢና ክንዋጎም ዘለና መንግስቲ ኤርትራ ብቓላት ናይ መንግስቲ ክዋጋእ ከሎ ንሕና ኣነ ድማ እንታይ ድመርእ ዘለኹ ብቓላት ናይ መንግስቲ ኣብን ካድረታቱን ብዝገብርዎ ዘለው እዚ ድማ እንታይ እዩ ኣብይ ኣሕመድ ኩናት ይደሊ ከም ዘሎ ናይ ቀይ ባሕሪ እናበልካ ዝግበር ዘሎ ኣብይ ክሌምስ ኣብዚ ዝሓለፈ ቪድዮ ናቱ እንታይ ኣለኹ ቅድሚ 30 ዓመት ቀይ ባሕሪ ናትና እዩ ነይሩ ሕጂ ድማ ብጌጋ ኣጋጢሙ ፅባሕ ድጎ ድማ ክንእርመ ንኽእል ኢና ብምባል ተዛሪቡ ነይሩ እዚ ድማ ኤርትራ ናፅነታ ብኸመይ ረኺባ ብዘይ ሕጋዊ ዘይቅቡል ጎበጣ ኣብ ልዕሊ ኤርትራ ዝነበረ
بقالس حزب ኤርትራ ዝተረጋገፀ ብሪፈረንደም ድማ ዝተወደ ጉዳይ አልዒልካ ምዝራብ እንታይ ጣቁ ጀነራላትና ተመሳሳሊ ይገብርሎ ኣብ ድማ ናይ ኩናት ሰብ ምዃኑ ዝሓለፈ 7 ዓመት ምስክር ይለሎ ኣብ ትግራይ ኣብ ኣምሓራ ኣብ ኦሮሞ ኣብ ካልእ ዝገብሮ ዘሎን ኣብ ልዕሊ ህዝቢ እንታይ ክገብር ከም ዝኽእል እንተሪኢኻ ዝብሎ ዘሎ ብቐሊል ክረአ ዘይግብኦ ምዃኑን መወዳእታ ኤርትራ ንዓለም ካብ ኩሉ ድማ መቃቂልካ ምግዛእ ድማ ታክቲክ ናቱ ምዃኑ Ertra's warning to the world ኤርትራ ድማ እንታይ ዓይነት መጠንቀቕታ ንዓለም ትበላ ኤርትራ seeks peace not war ኤርትራ ሰላም እያ ትደሊ ዘላ ናይ ኩናት ሓይሊ ኮነትን ኣቢን ድሕሪ ወራር ክፍፅም ኮይኑ ግን ብሕማቅ ክእለዩ ትፀገም ግን ኤርትራ ፅባሕ ንጎውን እዚ ሕጂ ፀማም እዝኒ ሂብኩማ ዘለኹም ዩኤን ይኹን ሕብረት ኣፍሪካ ፅባሕ ንጎውን ኤርትራ መጋድ ግን ክትጓዩ ክትረኣዩ ከም ትኽእሉ ስለትፈልጥ ኤርትራ ደጋጊማ ንሰላምን ኩነታትን ንኽግበር ትነግር ዘላ እናበልና ንሕና ነቲ ናይ ኤርትራ ናይ ሰላም ድሌት ከም ዘለዎን ነዚ ዝመፅእ ዘሎ ኩናትን ወረ ኩናትን ድማ መግትኢ ክግበረሉ ከም ዘለዎ ክንነግርን ክንእውጅን ስራሕና ኮይኑ ይስማዓኒ ንቐፅል From Africa where something big is unfolding, an energy revolution. That's what Ethiopia is calling it. This is a rugged landlocked country located in East Africa, the Horn of Africa, and it is mired in conflict. But now Ethiopia has united to celebrate. It is all set to inaugurate GERD, the Grand Ethiopian Renaissance Dam. As the name suggests, this is a dam towering 145 meters high. ከም ንሪኦ ዘለና ኢትዮጵያ ነዚ ዲጋ ኣብ ምፅምባል ከም ዘላ ዝስከር ኮይኑ ብቐሊሉ ኣብ ዝኾነ ምዕራፍ ናይ ዜና ንሪኦ ዘለና ጉዳይ ስለ ዝኾነ ብዙሕ ዘረባ ዘድልዮ ኣይኮነን ገለ ካብቲ ኣብኡ ዝረአ ዘሎ ኩነታት ተሪና ሓደ ካብቲ ከም ኤርትራ ኮንካ እውን ዝስማዓካ ነጥብታት ክትርኢ ከለኻ ዘይተኣደነ ዲፕሎማስያዊ ሓገዝ ይረክብ ከም ዘሎን ሽፋን ይረክብ ከም ዘሎን ኢና ንርኢ ዘለና ሓደ ካብቲ ንሪኦ ዘለና ኩላቶም እቶም ናይ ቀርኒ ኣፍሪቃ መራሕቲ ኣብ ዙርዩ መፅኦም ከም ዘለዉ ኢና ንርኢ ዘለና ስለዚ ኣብዪ ኣሕመድ ወላ እኳ ፖለቲካሊ ዝተነፀለ መራሒ እዩ እንተበልና but he is always getting everyone on board እዚ ድማ እንታይ ዓይነት ዕድል ይፈጥረሉ ኣሎ ንብል ኣለና ኣብ ነፍሲ ወከፍ ኩነታት ዝገብሮ ዘሎ ናይ ዩኤን ዋዕላታት ተገይሩ ድዩ ናይ ሕብረት ኣፍሪቃ ዋዕላታት ተገይሩ ድዩ ኩሎም እቶም መራሕቲ ንኣዲስ ኣበባ ክመፁ ስለ ዘለዎም እዛ ምምራቕ ናይ እዛ ዲጋ ሕጂ ደይ መደይሊ ምዝያ ተሓሒዝዋ ስለምንታይ ነቲ ዲጋ ጥራይ ኢሉ ዝመፅእ መራሒ ክህሉ ከምዘይክእል ይፈልጥ ነይሩ እዩ ስለዚ እንታይ ገይሩ ልክዕ ምስቲ ናይ ክልተ ዋዕላታት ናይ ክላይመት ሰሚት ከምኡ ድማ እዚ ኣፍሪካ ካሪቢያን ኮኦፐሬሽን ዝብል ክልትዩ ብመንገዲ ናይ ሕብረት ኣፍሪካ ስለ ዝግበር ዝነበረ ኖ እቲ ሓደ ብመንገዲ ሕብረት ኣፍሪካ እቲ ሓደ ድማ በቲ ናይ ዩኤን ደረጃ ዝግበር ስለ ዝነበረ ናይ ግድን ረብሖም ክብሎ ኣብ ሓዲኡ ክመፁ እዮም ስለዚ ኣብ ሓዲኡ ክመፁ ከለዉ ድማ እንታይ ክግበር ዘሎ ኣብዪ ኣሕመድ ልክዕ ምስ ኣልጊቡ ሓደ መዓልቲ ፅንዮም ናብዚ መመረቕታ ናይ ዲጋ ብምምፃእ ፅቡቅ ዝኾነ ፖለቲካዊ ሽፋን እዩ ዝጥቀመሎም ዘሎ ከም ትሪእዎ ዘለኹም ኣብዪ ኣሕመድ ምስ ጎረባብቱ ፍቅርን ሰላምን ምትሕቋፍን ቤላ ዝኾነ ሽርክነትን ከም ዘለዎ ገይሩ ዝረአ ዘሎ እቲ ካልእ ብዙሕ ግዜ ሰብ ዘይዛረበሉ ኣስፔክት ናይ ኣብዪ ኣሕመድ ኣነ ድማ ንብዙሓት ኤርትራውያን ከዘኻኽሮ ዝደሊ ቅድሚ ሕጂ እውን ኢለ እዚ ኣቢ ዝበሃል ዕሸል ቆልዓ መሃይም ዘይበሰለ ገለ ናበለ ሰብ ይገልፆ እዩ ኣፀዋውታ ናይ ፖለቲካ ከመይ ጌርካ ሓሲኻን ለኽቢጥካን ሰብ ትሕዝ ግን ትፈልጥ ሰብ እዩ ነዞም ኩሎም መራሕቲ ፍሉይ ዝኾነ ናይ ድራር ዕድመታት ይገብረሎም ናይ ዕድመ ድራር ይገብረሎም ከሎ ግን ብሓይሊ ባሕሪ ገይሩ እዩ ዝቕበሎም ዘሎ እዚ እንታይ ይገብር ኣሎ ነቲ ሕማቕ ኣጀንዳ ናቱ በቲ ፅቡቕ ነገር ኢሉ ንዖም ብዘሐጉስ መንገዲ ዝገብሮ ዘሎ ገይሩ እዩ ሽፋን ገይሩ ዘለማምዶ ዘሎ ኢና ንርኢ ዘለና ነቲ ሕብረት ኣፍሪካ ነቶም ካልኦት ማልቲላተራል ኦርጋናይዜሽንስ ኣብ ኣዲስ ኣበባ ዋዕላታት ዝገብሩ ነቲ ፖለቲካዊ ኣጀንዳ ናቱ ንመለማመዲ ንመቐበሊ እዩ ዝጥቀመሎም ዘሎ መብዛሕትኦም መራሕቲ ኣብዪ ኣሕመድ ንመራሒ ናይ ኤርትራ ተንበርኪኹ እግሩ ንክስዕም ፀገማን ከም ዘይነበሮ ይነግሩ እዮም እቶም ኣብ ኤርትራ ዝርእይዎ ዝነበሩ ፕሬዚደንት ኢሳያስ ኣመና ኡፍኡፍ ይብሎ ከም ዝነበረን ጋሽዬ ይብሎ ከም ዝነበረን ገለን ትሰምዕ ኢኻ ክሳዕ ክንደይ ለኽባጥ ምዃኑ እቲ ልኽብጥና ግን ይሰርሓሉ እዩ እሱ እቲ ልኽብጥና እቶም መራሕቲ ብፍላይ ኣብ ፀዓዱ ፐርፌክትሊ ዝሰርሓሉ ስለምንታይ ይፈልጥዮም ሓሳቡን ለኽባጥን ምዃኑ ግን ከምኡ እዮም ከዓ ዝደልዩ ኣብ ኣፍሪቃ ተርዲኹንሎም ኣብ ኣፍሪቃ ዘሎ መራሒ ንዓታቶም ለኽበጥበጥ እናበለ ኣብ እግሮም ዝስዕሞም ዝደለኹሞ ክገብረልኩም ክእል እየ ንዓይ ጥራይ ደግፉኒ ዝብሎም ኤግዛክትሊ ደይ ከምኡ እዮም ዝደልዩ ሰብ ስለዚ ምዕራባውያን ሃገራት ኣሜሪካ ይኹን ኤውሮጳ ነዚ ሰብ እዚ ይደልይዎ እዮም ይፈትዎ እዮም ማዕረ ክንደይ ናብ ቻይና ክኸይድ ይፍትን ወላ ናብ ገለ they don't care ናትና ረብሓን ናትና ኣጀንዳን ከሳልጠልና ዝኽእል ካብዚ ንላዕሊ ክንረክብ ኣይንኽእል ኢና
ንኣብነት ነወዳድር መለስ ኣብ ብዙሕ ነገር ይኣብዮም ነይሩ እዩ ዝበሃል ንኣብነት ነዚ ሊበራላይዝ ግበረቱ ቁጠባ ናትካ ባንኪንግ ሴክተር ናትካ ክፈቶ ኢትዮ ቴሌኮም ንኢንቨስተርስ ክፈቶ ካልእ ነገራት ድማ ነቲ ቁጠባ ኮርፖሬሽንስ ናይ ኣሜሪካ ክፈቶ ክብልዎ ከሎ ይዓቢ ነይሩ መለስ ስለምንታይ ህዝቢ ኢትዮጵያ ወይ እውን ኢትዮጵያ ክጠቕማ ስለ ዘይኮነ ዝብል እምነት ስለ ዘለዎ ኣብይ ኣሕመድ እንታይ ይገብር ኣሎ ኤቭሪቲንግ ትደልይዎ ግበሩ ኤቭሪቲንግ ዝደለኹም ግበሩ ኢልዎም ኣሎ ስለዚ ንኣብይ ኣሕመድ ካብ ስልጣን ንከይለ ብኩሉ መንገዲ ክሕግዝዎ እዮም ካልኣይ ድማ ቁሩብ ዳ ዕድል ጌርና ዕድል ጥራይ ዘይኮነኻ ሓይልና ስለ ዘሎ እምበር ነቲ ኣጀንዳ ናይ ሬጂም ቼንጅ ዝበሃል ዝነበረ ኣብ ኤርትራ ተመስሪሑ ዝቕፅል ዝነበረ ካብ መለስ ንላዕሊ ኣብይ መጋበርያ ክኾኖም ዝኽእል ነይሩ ምክንያቱ መለስ ካብኡ ብሩኽ ይብለኩም ኣለኹን መለስ ግን ናቱ ረብሓ እውን ዝግደስ ሰብ እዩ ነይሩ ተርዲኹም ሎ ንዖም መጋበርያ እናገበረ ከሎ ረብሑ እውን ክገብር ዘሊ ነይሩ እዚ ሰብ እዚ ግን ኣብታ ስልጣን ክቕፅል እንድሕር ክኢሉ አይ ቲንክ ትካሉ ዘገድሶ ኣይመስለንን ኣይ ህዝቡ ይሙት ይጥመ የህልቂት ይምፃዮ he doesn't care ስለዚ ከም ንሪኦ ዘለና ክንደይ መራሕቲ ናይ ሃገራት ክንደይ ናይ ኣፍሪካን ዩኒዮን ይኹን ናይ ካልኦት በተኣቢ ዝገብረሎም ዘሎ ሸብዳዕዳዕ ኣብ ጎኒኦም ደው ዝብሉ ንበዓል ኤርትራ ድማ ግዳይ ንክገብርዎን ፀገም ዝበሃል የብሎምን እዚ ድማ እንታይ ዘርእየካ ኤርትራ እንታይ ዓይነት ብድሆ ዘለዋ ሃገር ምዃና ምክንያቱ ኣብ ቀርኒ ኣፍሪካ ካብ ዘለዎ መራሕቲ ዘይተሳተፈ መን እዩ እንድሕር ኢልካ ናይ ሱዳን ዘሎ መራሕን ናይ ኤርትራ መራሕን ጥራይ ዘይተሳተፈ ዘሎ ካልኦት ኤቭሪባዲ ኢዝ ዴር ስለዚ እንታይ ዝበሃል ብዓይኒ ናይ ምዕራባውያን ሃገራት ብምሎም እቶም ቀርኒ ኣፍሪካ ዘሎ መራሕቲ ኣብ ጎኒኦም ዘለው ብሓደ እዮም ደው ኢሎም ዘለው እዩ ዝበሃል እዚ ፅቡቅ ዝኾነ ስእሊ ዝህቦ ሌጂቲመሲ ይውስኸሉ ኣብቲ ሃገር ተቐባልነት ከም ዘለዎ ዓብይ ፕሮጀክት ሚድያ ብምሉእ ነቲ ዲጋ ስለ ዝወድኦ ገለመለ ዝብል ነታ ዘላቱ ጠልጠል ትብል ዘላ ስልጣኑ ንክትቅፅል ድጋፍ እዮም ዝገብርሉ ዘለው ፅቡቅ ዝኾነ ድጋፍ ፅቡቅ ዝኾነ ሽፋን ይግበረሉ ከም ዘሎ ኢና ንርኢ ዘለና ግን እዚ ከምዚ ኢሉ እናሃለዎ ከሎ ብግምጣሉ ብግብፂ ድማ እንታይ እዩ ዝስምዖም ዘሎ ካ ንርኢ ምክንያቱ ኩሉ ነገር ካብ ፐርፌክትሊ ራን ይገብር ከም ዘሎ ጌርና ክንርኢ ይብልና ቅድሚ ካብኡ እስከዚአን ንስማዓየን ካብዛ ርእሲ እዚ ከይወፃና ከለና ዘለና ብድሆ እና ተረዳእና ንክንከይድ ኢለ እቲ ኣብ ኤርትራ ዘሎ መንግስቲ ቀሊል ብድሆ ይኮነን ዘለዎ ማለት ሓደ ግዜ ከምዚ ዘይገብር ክንብል ከለና it's not that easy እቲ ዘሎ ብድሆታት ናይቲ መንግስቲ እውን ምርዳእ የድሊ እዩ ዓለም በሙሉ የሆነ ቀን ነው ታሪካዊ የሆነ ቀን ነው ዓለም በሙሉ ያስደነቀ ፕሮጀክት ነው የአፍሪካ ፕሮጀክት ነው የኢትዮጵያ ወዳጆች በሞላ ዛሬ ድል አገር ሆነች ريود لهم اسماعيل عمر قال ناي جبتي مراحيو ناي جبتي بريزيدنتيو نابتي غير دمتيو ترايدي كوني بمحرنيا مجلسي يسمع له عبي إثيوبيا يكون أفريقيا عبي معالتكم زخونن عبي نجر كم زخونن let's be clear here حسد النايب اللي هنا إثيوبيا ديجانا توم صريح مودو I don't have a problem with that نكو حقوسكم كلام يدلي أبعدهم زندب مايو ናይ ዓዶም ዲጋ እዩ ስለዚ ኢትዮጵያውያን ዲጋ ናቶም ብምግባሮም አንጻሪ ይኮንኩናነ ልክዕ ከምቲ ንሕና ዲጋታት ናትና ሰሪሕና ንውዲ ዘለና ዲጋ ናቶም ሰሪሖም ተወዲኦም ኦኬ ምስቲ ዕቤት ናቶም ምስ ብዝሕናቶም ዓብ ዲጋ ገይሮም ኣሎ ፋይን it's not a problem ዲጋ ምውዶም ገለገለ ይረለኹ ኤርትራውያን ካብ ምሕር ዘይከውን ነገር ምሻለካ እቲ ዲጋ ንዑ ንምቁርፃብ ነው نحن ديجا أنا نيتيوبيا أنا عبد الله زلق ديجا ناتوسل زودي كونن that's not my problem ديجا يود نعوز ملكتي نيتيوبيا ملكتي أب بحرنا زمت أطرز ولا إذا قطع عنه زلوا وين نخملس قبرنا زلمبر ديجا ناتهم توديو no problem كينيا أنا عبد نت كابتي ديجا كمسلو زلوا وين بخبر مسيام زلوا بزح باور كابتي ديجا يوصلهم زلوا يزنقر سب تنزانيا خيد مخاني يزنقر زلوا تي باور حقهم يوم حسوتكم زبل زي زروا سميع أتليس كينيا كمل لهم زلاقني فلتي ني أكاكن داي مخانو $100 مليون تخفلهم كم زلان إثيوبيا التحفات كوتسيرية هجي جبتي أبزو قد عايزي أمانا تقطع زلماني فليت مالهم جبتي is really sad why Somalian جبتن كلتيو
መራሕቲ ናይ ሶማልያ ናይ ጅቡትን ክልቲኦም ኣብዚ ጉዳይ እዚ ተሳቲፎም ምህላዎም የስ እዞም መራሕቲ እዚኣቶም ናብኡ ምስታፎም ረብሓናቶም እዩ ጅቡቲ ናይ ግድን ክሳተፍ መራሕቲ ናይ ጅቡቲ ክሳተፍ ናይ ግድን እዩ ዋይ ኣሚን ታዛ ዓብየት መሻርክቲ ብቁጠባ ናቱ ኢትዮጵያ ካብኡ ናብኡ ድማ ካብቲ ዲጋውን ይጥቀሙ ኸውን እዩ ኤሌክትሪክ መፆም ዳ መፆም ሽራ ይኮንኩን ግን I think they might use something ስለዚ ጅቡቲ ናብኡ ክመፅእ ሌጂቲሜት ቅቡል ነገር እዩ ናይ ሶማልያ ኣብኡ ምምፅኡ ግን ከቢድ ኮይኑ ዘሎ ግን ሶማልያ ድማ ንዑ ኢሉ ከምዘይ መፀ እዩ ዝንገር ናይ ካላንደር ኮንፍሊክት ወይ እቲ ካላንደር ናቱ ናብቲ ዋዕላ ናይ UN ክመፅእ ኮሚትመንት ስለ ዝነበሮ ራይሉ ስለ ዝነበረ እቲ ቆፀራ ናይ ዝገር መመረቕታ ድማ ምስ ስለ ዘልገብዎ እዮም ካልኦት መራሕቲ እውን ክመፁ ኢሎም ዝብል ዘረባ ኣሎ ናይ ሶማልያ ወላ እውን ኣብቲ ዝተዛረቦ እንተሪናዮ እንታይ እቲ ተዛረቦ ኣብዚ ሕልፍ ኢልና ንርአዮ ዳርጋ ሲሪየስ ዝኾን ጥንቅቕ ዝበለ ዘረባ እዩ and water security for others stages life differently in each country. For some, it's about survival and water security. For others, it's about energy and growth. All these perspectives are valid. Our challenge is not to deny the needs of any one of us, but to find ways to balance in a spirit of fairness and mutual respect. And Ethiopia has the right to pursue that happiness and prosperity. ስለዚ እንታይ ይብላ ኣሎ መራሒ ናይ ሶማል ብርግፅ ኣብ ዘረባናቱ እዚ ዲጋዚ ወይ እውን እዚ ምዕባለ እዚ ንዝተፈላለዩ ሃገር ዝተፈላለዩ ትርጉም እዩ ዘለዎ ንኢትዮጵያ ካብ ዘለዋ ፀጋታት ተጠቂማ ኤነርጂ ፀዓትን ንክትገብር መብኡ ቁጠባን ህዝባን ንክጥውር ከይድ ከላ ንካልኦት ሃገራት ድማ ሽሞም ኣይጠቅስኒ ግብፅን ሱዳን ማለት እዩ ናይ ህላዊ ሕቶ እዩ እቲ ማይቲ ንህላዊኦም ወሳነ ነጥቢ እዩ ስለዚ ወላ እኳ ኢትዮጵያ መሰል እንተለዋ ንክትጥቀም ናይ ካልኦት ናይ ምንባር መሰል ግን ክትነፍግ የብላ ስለዚ ነዚ ክልትዩ እና ኣመዛዘንካ ንኩሉ ግምት ኢኻ ክግበር ዘለዎ ክስራሕ ዘለዎ ስራሕ ክስራሕ ኣለዎ እናበለ ጥንቁቕ ዝኾነ ዘረባ እዩ ዝዛረብ ዘሎ ስለዚ ወላ እኳ ኣብቲ ቦታቲ ግን ብሓፈሻ ብዙሓት ሰባት ብሶማላውያን ኣመና ተቆጢዖም ኣሎ በዚ ስእልታት ዝዝርእይዎ ዘለዉ እቲ ካረይዎ ነዛ ስእሊ ዝናሓቋቆፎ ገለ ከዓ ዘርኢ መሊሱ ናይ ብሓቂ ቁጥዐ ከም ዝፈጠረ እዚ ስእሊ እዚ ሶማላውያን ከማርሩ እዚ ከዳዕ እዚ ነቲ መራሕናቶ ማለት እዩ እንታይ ክገብር እዩ ናብ ኢትዮጵያ ከይዱ ምስ ፀላእትና ዝኸይድ ዘሎ እንታይ ክገብር እዩ ኣብኦም ከይዱ 10 ግዜ ምስኦም ዝራኸብ ዘሎ እናበሉ ሶማላውያን ኣመና እዮም ዝቁጥዑ ግን እቲ ሓሰን ሼክ ከም ንሪኦ ዘለና ዳርጋ ኣብ መንቀራቕሮ እዩ ዝነብር ዘሎ ክንብል ንኽእል ኢና ኩሉ ሪኢኻ ግን እቲ ዞባና ክንምንታይ ተነቃፊ ዞባ ምዃኑን ማዕረ ክንደይ ዲፕሎማቲካሊ እዚ ኣብ ዝበሃል ሽፋን ከም ዘለዎን ደገፍ ከም ዘለዎን ካቨር ከም ዘለዎን ኢና ንርኢ ዘለና ብግምጣሉ ኤርትራ ድማ ከም ሃገር እንኩም ምርጫ ጥራይ ዘለዋ እቲ ምርጫ ድማ ሓያል ክትከውን ክትክእል ኣለዋ ሓያል ሃገር ክትከውን ንካልኦት ሃገራት ሓያል ክኾኑ ያ ፅቡቅ ክኸውን ይኽእል ንኤርትራ ግን ምርጫ የብላን ኤርትራ ሓያል ጥራይ ክትከውን ዘለዋ ካልእ ኣማራፂ ክህልዋ ኣይክእልኒ ስለዚ ስትሬንግዝ ኤርትራ ሓያል እንተኮይና ጥራያ ሰርቫይቭ ክትገብር ትኽእል እዚ ድማ ሓደ ግብፃዊ እንታይ ኢሉ ክምልስ ርኢ ኣለኹ ኣብዚ ኣብቲ ናይ ኤርትራ መንግስቲ ኣብ ዝገለፆ ግብፃዊ ሓደ ኮሜንቴተር I fully agree the warning issued by Yemane Gebremeskel, the Eritrean Minister of Information, regarding the escalating drums of war from Ethiopia, has expressed it through his sharp criticism of the ruling Prosperity Party in Ethiopia, which he labeled it. So he accused the party's political and military officials of launching an intense propaganda campaign to normalize their delusional and reckless pursuit of securing sovereign access to the Red Sea. He highlighted that the party is reviving the historical period of Eritrea's unlawful annexation. ስለዚ ብወገን ግብፂ ነዛ ዘረባ እዚኣ ብዓረብ ፅሒፉ እውን ኣውፅእዋ ነይሩ ስለዚ ደሓን ዝኾነ ፅቡቅ ዝኾነ ድጋፍ ፖለቲካሊ ኣብ ሚድያ ንረክብ ከም ዘለና ንርኢ ዘለና ኤርትራ ተውፅኦ ዘላ ካልኦት ሰባት ሼር እናገበሩ ዘድሊ ኮመንተሪ ይውስኽሉ ከም ዘለዎ እውን ውፅኢት ናይቲ ዝግበር ዘሎ ስራሕ እውን ንርኢ ኣለና ማለት እዩ ስለዚ እንታይ ዝብል ዘሎ ኣብዚ ናይ ኤርትራ መልሲ ወይ እውን ግብረ መልሲ ብትክክል ኣብ እዋኑን ዝግብኦን እዩ ኣብይ ኣሕመድን ብልፅግናን ሓደገኛ መንገዲ ሒዞም ናብ ሓደገኛ ኩናት ኣምሪሖም ከም ዘለውን ናይ ኤርትራ ልኡላውነታ ከምኡ ድማ ነቲ ብዘይ ሕጋዊ መንገዲ ተገዚኣቶ ዝነበረ ታሪክ እናተጠቐሙ ናብኡ ንምምላስ ተኣቢ ዝበሎ
كسب 30 عامات ناتنا نيرو زبلو زنبره بزي حقاو منقدي ناتكا نيرو ስለዚህ ኤርትራ ሎሚ ልውላዊት ሃገር ብዓለም ደረጃ ተቐባልነት ዘለዋ ነታ ኣብ ዝብሎ ዘሎ ድማ ክረመሉ ወይ እውን ተሪር መግለፂ ካብ ሕብረት ኣፍሪቃ እንተወሓደሲ ምተፀበና ነርና ግን ኣይገብርዎን እዮም because ማስከር ክቡል ኣብ ፓርቲ ናቱ ካብ ሓደ ፓርቲ ናብ ካልእ ፓርቲ ወሲዱና እናዕበዶም ከሎ ከም ንሪኦ ዘለና ናይ ጅቡቲ መራሒ ኣብኡ እቲ ናይ ፎሬን ሚኒስተር ድማ ከም ንሪኦ ዘለና ኣብ ጎኑ ይኸይድ ከም ዘሎ ኢና ንርኢ ዘለና ስለዚ በዝን ገይሮም ድሕሪ የስክርዎም ኣለው we have no chance ንኣንፃር እዚኦም ሓያላት ጥራይ ክንከውን ዘለና ንዓይቲ የቆጣዓኒ እንዲ ግን at the end of the day ድሓን ንግዚኡ ብዙሕ እንተደይ ተዛረብና እውን ይሓይሽ ማለት ናበይ ገፁ ክኸይድ እቲ ኩነታት ኣብ ባይታ እናረኣናዮ ክንከይድ ስለ ዝኽእል ናብቲ ወተሃደራዊ ፖለቲካውን ሓንቲ እዚኣ ካብ ራሻ ዝወፀት ሓበሬታ ድማ ክበኩም ራሻ እዚ ኣምባሳደር ናይ ራሻ ኣብ ኢትዮጵያ ዘሎ ብዙሕ ዘረባ እንድዩ ትዛረብ ሓደ ካብቲ ደንቀደ ፖስት ገይሮሞ ዘሎ ብዛዕባ ኣብ ደገ ባሕሪ ክሕግዙና እዮም ዶ ገለዶ ዝብል ብዙሕ ግዜ እንዲና ንሰምዕ ብዛዕባ access to the sea and land blocked ዝብል land blocked countries can be found on almost every ብዛዕባ ኣብ ደገ ባሕሪ ዘይብለን ሃገራት ክዛረብ ከሎ በቲ ናይ UN ቻርተር ከም ዘለዎን ንዑ ጠቂሱ ፓርቲ 10 እናበለ እንታይ ኢሉ ይገልፅ land blocked states to and from the sea and freedom of transit through the territory of transit countries. These provisions provide a solid legal basis for negotiations. ስለዚ ኣብ ደገ ባሕሪ ዘይብለን በተን ጎርባብተን ዘለዋ ናይ ወደብ ሰርቪስ ትራንዚት ሰርቪስ ክጥቀማ መሰል ከም ዘለዎን መሰል ድማ ነዚ ሰርቪስ እዚ ንክጥቀማ ድማ ንክዘራረባ ሕጋዊ ድጋፍ ከም ዘለዎን ንክዘራረባ ንወደባዊ ኣገልግሎት ንክረኽባ እዩ ዝብል ዘሎ እምበር ሓይሊ ባሕሪ ንክሃንፃ ዝብል ዘረባ የለን ኣብዚ Russia as a permanent member of UN Security Council and a responsible actor in international relations consistently advocates for resolving such issues in a strict accordance with the norms and principles of international law. Russia ከም ኣባል ናይ UN ጥራይ ዘይኮነስ ኣባል ናይቲ Security Council ከምኡ ድማ permanent member ናይቲ veto power ዘለዎ ሃገር ከም ምዃና ከምዚ ዓይነት ፀገማት ንክዳንን ንክሽምግልን ግን ብናይ መልክዕ international norms and principles ዓለም ለኻዊ ሕግን ስርዓትን ተኸቲሉ ብዝኸይድ መንገዲ ስለዚ we proceed from the premise that the aspirations of Ethiopia or any other of the 44 land block states must be realized exclusively through peaceful means, constructive dialogue and mutually beneficial agreements with neighboring countries. ስለዚ ከምተን 44 ሃገራት ምስ ጎረባብተን ብሰላም መንገዲ ብዲፕሎማሲያዊ መንገዲ ንክረኽባ ንሕና ዝከኣለና ክንገብርና ንዑ ፃውዒት ንገብር ንኢትዮጵያ ስፔሻሊ ሓይሊ ባሕሪ ጌራ ወይ እውን ካልእ ጌራ ንክትገብር ንዝብል ንሕግዝ ዝብል ቃል ዝኾነ የለን እዚኣ ድማ ኣብ ናቶም ቴሌግራም ቻነል ዘውፅዎ ሓበሬታ ብዙሓት ሸር ክገብርዋ ዝረኣኹ እየ ስለዚ ወላ እኳ እዚ ኣምባሳደር ናይ ራሻ ብቋንቋ ኣምሓርኛ ዝዛረብ ንኢትዮጵያ ፍሉይ ፍቅሪ ዘለዎ እንተመሰለ ናይ ራሻ መርገፂ ግን ትክክለኛ ነቲ ሉላውነትን ናይ ዓለም ሕጊ ዝጥሕስ ከምዘይኮነ ኢና ንሰምዕ ዘለና ብተደጋጋሚ ካብ ካልኦት መራሕቲ ሃገራት ኣምባሳደር ናይ ኣሜሪካ እውን እንተኾነ ካብዚያ ወፃኢ ዝበለ የለን ስለዚ ኩሉ ተኣቢ ብዓለም ደረጃ ንድገፍ ኣለና ዶ ይሕግዙና ኣለዉ ዶ ምሳና ኮኑ ኣለዉ ዶ ዝብሎ ዘረባ ሓሶት እምበር ኣብ ባይታ ዝረአ ዝጭበጥ ነገር የለን ብድሕሪ መጋረጃ ካልእ ነገር ይብልዎ እንተለዉ ንሱን እግዚአብሔሩን ኣብዘይ ሰማዕኮ ክዛረብ አይክልኔ እንቀጥል እንጭት ከመግባታችን ከሰዓታት በፊት ጠይቄው ነበር ጀዋርን የሚከተለው ምላሽ ሰጥቶኛል ከዛ በኋላ አስተያየትህን እቀበላለሁ አሁን እየተደረገ ያለው ወደ ጦርነት ለመሄድ ነው በዚህ ጦርነት ደግሞ I want you to communicate this to the Tigrayans በኤርትራና በኢትዮጵያ መካከል በሚደረግ ጦርነት ከፍተኛው ገፈት ቀማሽ ትግራይ ነው it's not going to be Hararge it's not going to be RC Bale or ወለጋ ዳዊትን ያሁን መጠረጥረው መሰለ እንሰጋውና ይሄን ኤርትራን ጉዳይ የሚናፈስበትን መንገድ መጠላበት ምክንያት I see the early 2018-2019 scenario እንታይ ዝብል ዘሎ ጀዋር ደጊሙ መጠንቀቕታ ይዘብ ዘሎ ንተጋሩ ብፍላይ ወገን ተጋሩ ዘሎ እዚ ኩናት እዚ ኣቢ ናብ ኢትዮጵያ ኣቢ ናብ ኤርትራ ገፁ ክገብሮ ዝኽእል ዘሎ ዝሓስብ ዘሎ ኩናት ንዓኻትኩም ዓብዪ ሓደጋ እዩ እዚ ኣቃሊልኩም ኣይትረኣይዎ ብመንገዲ ኦሮሞ ወይ መንገዲ ዓፋር ኣይኮነን ዝገብሮ ንስኻትኩም ዝያዳ ግዳይ ክትኮኑ ኢኹም ኣስተውዒልኩም ረኣይዎ ናይ 2018-19 ኩነታት ክድገም እየ ዝርኢ ዘለኹ እቲ ናብ 2020 ዘጋጠመ ኩናት ቅድሚኡ ዝነበረ ኩነታት
ንዑ ዘንጸባረቕ ኩነታት የዝር ዘለኹ እናበለይ ዘጠንቅቖም ዘሎ ስምዑ ወላ ናብይ ያደረጉ ያሉት ትግራይን the tip of the spear አድርገው ወደ ጦርነት መሄድ እንደሚፈልጉ የዛሬ 2 ዓመት ነው ስለዚህ ነበረው እና you have to be very very careful how you go about it አሁን ምንድነው እየተደረገ ያለው what is this agitation about የወንጀል የፖለቲካ ሪስፖንሲቢሊቲ ካወራ ፖለቲካ ሪስፖንሲቢሊቲ ለኢትዮጵያ ለተደረገው በትግራይ በአማራም በኦሮሚያም ለተደረገው the major political responsibility lays with Abiy okay ጅንታይ ዝብል ዘሎ እዚ ኩነታት እዚ ኣስተውዒልኩም ክትርእይዎ ክትክእሉ ኣለኩም ንስኻትኩም ጫፍ ናይቲ ጭማራ ናይቲ ኩናት ይክገብረኩም ስለዚ ንዓኻትኩም ኣብ ቅድመ ግንባር ገይሩ ንዓኻትኩም ይግዳይ ክገብር ዓቕሚ እንተዘየለ ፅባሕ ንጎር ንስኻትኩም ኢኹም ኣብዚ ኩናት እዚ ግዳይ ክትኮኑ ትኽእሉ ኣስተውዒልካ ምርኣይ ከድልየኩም እዩ ወገን ንተጋሩ እዩ ዝምዕፀኖም ዘሎ ነቶም ዝዛረቡ ዘሎ ምስ እንተሪኢኹሞም ገለ ካብቶም ንሻዕብያ ዝፈትው ሰብ ኣይኮኑን አንጸረ ሻዕብያ እዮም ግን እቲ ኩነታት ድማ ጽቡቅ ገይሩ ይዘብርሃሎም ዘሎ እዚ ዓይነት መሰጅ ድማ ይዘድል ዘሎ ምክንያቱ እቲ ኩናት ንረብሓ መን ይግበር ከም ዘሎ መን እዩ ኣብቲ ኩናት ክጥበስ ዝኽእል ንመን ንምርባሕ ይግበር ከም ዘሎ መን ካብቲ ኩናት ዝያዳ ክጉዳእ ከም ዝኽእል እዮም ዝነግሩ ዘለው ነዚ ዓይነት መልእኽቲ ድማ ኢና ብየማንን ፀጋምን ክንፅዕሮ ዘለና ናይ ኣብገይም ንጹር እዩ ኣብዚ እኮ ቅድሚ ሕጂ ተዛሪብዎ እዩ በተቻለው ኦሮሞና አማራን በተቻለው አጋጣሚ ማፋጀት ነው። ሁለተኛው አማራን ራሱ እርስ በርስ ማፋጀት ነው። ሶስተኛው ኦሮሞን ራሱ እርስ በርስ ማፋጀት ነው። አራተኛው አፋርና ሶማሌን ማፋጀት ነው። ቤኒሻንጉልን ከኦሮሚያም ከአማራም ጋር እንዲሁ ማፋጀት ነው። ከዛም ሲያልፍ ሙስሊም ክርስቲያንን ማፋጀት ነው። የሙስሊም ክርስቲያን በማይሳካበት ወቅት ሙስሊም እርስ በርሱ ክርስቲያን እርስ በርሱ ደግሞ እንዲፋጅ ማድረግ ነው። ይሄ የሱ ፕላን ነው። በደንብ አድርጎ የሱ ፕላን ነው። አብይ ደፋር ነው። ራሱ ባንዳ ሆኖ ሌላውን ባንዳ ይላል። ራሱ ባንዳ ጥንቅቅ ያለ ባንዳ ሆኖ ሌላውን ኦሮሞና አማራን ተዘረባዚያ ጽብቅት ያ ታይዝ በላ አብይ አሕመድ ልክዕ ከምዚ መልአኽ ኮይኑ ነትኹሉ ነገር ከም ዝፈልጦ ጸላእትና ድሓስቡልና ዘለው ንኦሮሞ ምስ ኣምሓራ ምውጋእ ንኣምሓራ ምስ ተጋሩ ምውጋእ ንኦሮሞ ንሓትሕዶም ተጋሩ ንሓትሕዶም ኣምሓራ ንሓትሕዶም ንዓፋር ምስ ሶማል ንቤንሻንጉል ምስ ኦሮሞን ምስ ኣምሓራን ከምዚ እናገበሩ ንኣስላም ምስ ክርስቲያን ስንቶ ዘይሰርሕልካ ንኣስላም ንሓትሕዶም ንክርስቲያን ንሓትሕዶም ከምዚ እናገበርካ ምንባር እዩ ዝብል ኣቢ ሓደገኛ ይብሎ ኣሎ ስታሊን ድማ ኤግዛክትሊ ንሱ ዝገብራ እዩ ዝነገረና ዘሎ እዩ ንኻልኦት ጋዝላይ ትገብር ንኻልኦት ከምኡኹም ዝገብር ገይሩ ይዛረብ ልክዕ ዝገብራ ዘሎ 7 ዓመት ገይሩ ስለ ዘሎ ኩሉ ንኦሮሞ ንሓትሕዱ ዘባልዖ ዘሎ ሲዩ ኣምሓራ ንሓትሕዱ ዘባልዖ ዘሎ ሲዩ ኣብ ትግራይ ድማ ሕጂ ክትፍፀም ንሪኢ ኣለና ሓራ መሬት ደገለይሉ ንተጋሩ ንሓትሕዶም ዘባልዖም ዘሎ ንስ እዩ ኣብ ፖለቲካ ድማ ናይ ደብረፅዮንን ናይ ረዳን ተባሂሉ ናይ ጻድቃን ተባሂሉ ዘባልዖም ዘሎ ንስ እዩ ኣብ ሶማሊ ተኾነ ተመሳሳሊ ኣሎ ኣብ ዓፋር እዚ ሕጂ ንሪኦ ዘለና ምፍዕፋሕ ናቱ ውፅኢት እዩ ፕሮቴስታንትን ኦርቶዶክሳዊት ቤተክርስትያን ዘጋጥም ዘሎ ናቱ ውፅኢት እዩ ስለዚ ኣቢ ዝገብራዩ ዝነግር እዚ ኣብ ሃገሩ ዝገብሮ ዘሎ ክኾን ከሎ ናባና ገፁ ክመፅእ ከሎ እንታይ ክገብር ከም ዝኽእል ኣስተውዒልካ ምርኣይ ኣስተውዒልካ ምግንዛብ ኣቲንክ እቲ ዝያዳ ግንዛበ ዘድልዮ እዩ እቲ ፅቡቅ ነገር ብዙሓት ተጋሩ ከምኡውን ኢትዮጵያውያን ነዚ ነገር እዚ ተረዲኦሞ ስለ ዘለዎ እዮም ሓንቲ እግረ መንገድና ከተሰቐና እንትኽእል ነዚያ ኣስከራዩ ኤርትራውያን ዝገበርዋ እያ በጊዕ እዚ በጊዕን እዚ ብዕራይን ረይዎ ናይ ብሓቂ እዚ እዚ በጊዕ ተፀሊሉ ድዩ ክመውት ዲኻ ትብል ግን ረይዋ ትብዓት ግን ክሳዕ ክንደይ ውፅኢት ከም ዘምፅእ ረይዎ ተቢዕካ ተቢዕካ ተመኪትካ ኩሉ ከም ዝከኣል ረይዎ ጎይ ኣርኪብ እንታይ ገብረ ይረይ ንፀላይኻ ክትገጥሞ ጥራይ ዘለካ ዝበሃል ከምዚ እዩ ስለዚ ከም ንሪኦ ዘለና ሓደ ግዜ እቲ ብማዕዶ ትሪዮ ጎበ ዝመስል ኣብ መወዳእታ ከምቲ ንስኻ ትፅበዮ ከም ዘይኮነ ብዙሓት ኤርትራውያን ሸር ክገብርዋ ርኢ ኣለኹ and it makes sense ምስቲ ናትና ስቶሪ ሪሊ ትኸይድ እያ ንቐፅል ኣብዝኻ ስርዓት ድዩ ዝሓሸ ፅልዋ እንሄዎ ቅርና ኣፍሪካስ ናይ ኣዲስ ኣበባ ስርዓት እዩ ንመን ትበሃል ዓዲ እዩ ናይ ኣዲስ ኣበባ ስርዓት ዝፀሉ ዘሎ ኣብ ቅርና ኣፍሪካ ኣንክርስቴት ኮይኑ ዶ እኒሄው ናይ ኣዲስ ኣበባ ስርዓት ወይስ ናይ ኣስመራ ስርዓት እዩ ኮይኑ ዘሎ እቲ ናይ ኣስመራ ስርዓት ኣብ ሱዳን ፅዒሩ ኣሎ እዚ እውን ሓደ ሓቂ እዩ ዝመረረ ይምረሮ ናይ ዘገድሰና ኣይኮነ ኣብ ሱዳን ግጥም ነይሩ ናይ ብልፅግና ናይ ኢምረትስን ሓይልታት ኣብኡ ተሳዒሮም እዮም ክሳብ ሕዚ ንሪኦ ዘለና ንሱ እዩ ኢምረትስን ብልፅግና ናብ ትግራይ ተሳዒሮም እዮም ኢምረትስን ብልፅግና ናብ ኣምሓራ ዳርጋ ሙሉእ ብምሉእ ተሳዒሮም እዮም ንእሽተይ ዝተርፍ እዩ
78% ድሕር ፋኖ ዝቋፀረ ኮይኑስ ብልጽግና 17,000 ናይ ሕድ ሚሊሻ እናኸፈለ እግሪ ክተክል ይምክረሎ እምበር ይረግፍ እዩ ዘሎ ክልል ኣምሓራ እዩ ናይ ኣስመራ ስርዓት ድዩ ዝሓሸ ዘረባ ከምዛ ትሪእዋ ዘለኹም እዚኣ ማለት ራሽናል ሰብ ራሽናል ማለት ንክውንነት ተቐቢሉ ብኡ ዝኸይድ ሰብ ማለት እዩ ሻዕብያ ድዩ ሓይሊ ዘለዎ ወይስ ብልጽግና እንድሕር ኢልካ ንሪኦ ዘለና ኣብ ባይታ ጉዳይ ናይ ሱዳን መዓት ሓይልታት ኣትዮም ተባሂሉ ብላብላ ይበሃል ነይሩ ግን ወሳኒ ፅልዋ ክገብር ዝኻለ ምስ ኤርትራ ርክብ ክግበር ምስ ተጀመረ ፅቡቅ ዝኾነ ውፅኢት ክንርኢ ዝኻልና ኢና ስለዚ ኤርትራ ኣብዚ እዋን እዚ ኣብዚ ኩነታት እዚ ሕጂ እውን እኮ ትፋኖ ዝበሃል ኣሂልዎ ዘሎ ምስ ኤርትራ ርክብ ኣለዎ እናበሉ ምንን እዮም ዝብሉ ብመሰረቱ ትፋኖ ኣቃዋማናቱ ምስ ኤርትራ ርክብ ከም ዝነበሮ ዝከሓድ ኣይነበረን ኣብዚ እዋን እዚ ኤርትራ ቀጥታ ኣትያ ትሕግዘላ ንዝብል ጭብጢ ኣይተረኽቦን ግን ኣብቲ ርእሲ ናይ ኣብን ካድረታት ናቱ ግን ቀዳማይ ናይ ሻዕብያ ስልቲ ከም ዘሎ ኣቦ ፅቡቅ ገይሩ ይበፂሕዎም ዘሎ ናይ ሻዕብያ ስልቲ ይወሃቦም ከም ዘሎ እታ ኣምሓራ ፋኖ ተረዲዎም ኣሎ እሱ ድማ እዩ ኣብይ ኣሕመድ ንነዊሕ እዋን ናብ ኤርትራ ገፁ አንቂዱ ክዋጋእ ዝደሊ ዘሎ ዓቕሚ ሲኢኑ እምበረይ ንነዊሕ እዋን ሓሲቡ ግን እቲ ብፋኖ ይኹን ብተጋሩ ከምኡ ድማ ብካልኦት ዘጋጥሞ ዘሎ ብዶ ዓቕሚ ናይ ሰራዊቱን ወታደራዊ ዓቕምናቱ ከምኡ ድማ እቲ ናይ ቁጠባ ፀቕጢ ናብቲ ኩናት ንክበፅሕ ዕድል ኣይሃቦን ኣሎ እምበር ዕድል ተረኺቡ ንኤርትራ ብሕማቕ ኣጠፋፍኣ ከጥፋ ድሌቱን ባህጉን ምዃኑ ምግንዛብ የድሊ ኣብዚ ዝጠራጥር ሓይሊ ክህሉ የብሉን ጾሙዳየ ገበርኩም ሓደ ገዜ ከምዚ ገበርኩም ሓደ ዜ ከምዚ ተገበርኩም ተባሃሉ ብኩሉ ናመፅ ከሻማቑና ዝደልዩ ዘለው ኩሎም ወንጀል ዝፈፀሙ ዝተሓተቱ ሕተቱ ከዓ ኣለዎም ኣብ ህዝቢ ትግራይ ወንጀል ዝፈፀሙ ሕጂ ክሕግዝ እየ ዝበለ ከዓ እሰየው ንሕና ይትረፍ ዝሓገዘናስ ዝፀርፈና እውን ሓቂፍና ኢና ፅባሕ ከእርዩ ፅባሕ ፅቡቅ ከውን ኢሉ ሕማቅ ዝገብረና እውን መኺርና ሓቂፍና ሓቢርና ንኸይድ ግድ የለን ኢልና ኢና ሰርሖ ብልጽግና ኦሮሞ ትግራይ ካብ ናይ ኢትዮጵያ ፖለቲካ ክትግለል ምግባር እቲ ናይ መጀመርያ ስርሑ ዝሰርሖ ማለት እዩ ኣብ ዝተፈላለዩ ትካላት ማለት ኣብ ሃውስ ኦፍ ፌዴሬሽን ኣብ ሃውስ ኦፍ ፓርላሜንት ካልኦቶም ናይ መንግስቲ ቢሮክራሲ የለን ትግራዋይ ክድፋእ ተገይሩ ማለት እዩ ሓደ ሰባት ኣብ ቤት ምክሪ ዝነበሩ ሰባት እኮ ባዕሎም ከምዚ ገይሮም ክብል ይኽእል ተደፊኦም እዮም እሺ ኣብኡ ዝነበሩ ባዕሎም እንተኮይኖም ኣብ ሲቪል ሰርቪስ ዝነበሩ እንታ ኮይኖም እንታይ ገይሮም በብክልተ መስመር ተዋሪሮም ተጋሩ ናብ ዝኾነ ሓላፍነት ከይመፁ ንምንታይ ተገይሩ ዝብል ዩቲ ኣገዳሲ ሓሳብ ዝኸውን ማለት እዩ የሚያደርግ ነገር አለ ሲመረቅና ሲማረክ ሰራዊት ናይ ኣቢ ክምረቕን ክማረኽን ሓደ ዝኾነ ሰራዊት እናበሉ ይገልፅዎ ኣለው ናይ መወዳእታ ሕጀብትናትና ክንሰግር መጀመርያ ብዛዕባ እቲ ሰራዊት ክንሰግር ከለና ናይ ዘርሰናይ ክንጅምር ተማረኸ ሰራዊት ብልጽግና ወይኒ ኤርትራ ክወርድ ዝመፅእ ኣብቲ ዝግበር ግጥም ዝማረኽ ስጋብ ዝመውት ዲጋ ክሰርሕ መንግስቲ ኤርትራ እዚኣ ኢና ምሕፅንታ ንሕልፈሉ ምሩኻት ምልውዋጥ ግደፍ ማሪሕካ ዝሰደድካዮም ጀነራላት ተተሸይሞም መፅኦም ድቃስ ክበልዑና ኣለው ናይ ምሩኻት ምልውዋጥ ጠጠው ይበል حسابلا زي أنت مس بالسجن خلنا تودخ دخ زلها أنت إثيوبيا بإثيوبيا والنت كاتحبن إثيوبياوي أنت مس إثيوبيا خلنا هجر كتب بس بستحسب زلها تقع إرتراوي زي حسابلا ولا إرتراوي مسون كيت كلقمة مسند بالكا بكذا شوانا لقمة كا أبز قد ذي إتكام مستأتو مستمرخ سرقة فعتيد ما يسراو كسر حكام عاني فلات بعلي بيدونني هذا بعلي زي مطرقة خسر حميلة بعلي ماشينرات ترى هبني لين منقستي هذا طرقة خسر حكاية جاء مفلت لنا بزق زي تبع مي عبايدو يا قدب يا قدرت ولا لا قدب بفهم كلنا عنا ملكتنا نتدل عنا ويقول تدل سماي بس حتى هناس قدينا يكون قداي قدب عباين سوداني ملكتنا قبسي ملكتنا السنين تقمرنا عنا بوز مدلي حماية بنان الذي إثيوبيان زازر سنايد بلاد زلو زربان بزحات إرتراويان تتنكف زلا رستيا هذا كابتي Eritrea can prevent war with Ethiopia by keeping Abyss troops occupied at home. It is that simple.
ተስፋኒ ዝባሃል ናይ ኤርትራ ሓንቲ ዘረባ ሂቡ ነይሩ ኤርትራ ነቲ ኩናት ምስ ኢትዮጵያ ክግበር ኣቢ ክገብሮ ዝኽእል ኩናት ብኸመይ ተጠውቆ ተብሎ ትኽእል ኣቢ ካብ ውሽጢ ናይ ፋኖ ይኹን ናይ ካልእ ከም ዘይወፅእ ብምግባር ክትገብሮ ትኽእል ብምባል ፅሒፉ ነይሩ እዚ ከዓ ትግራይስ ሚሊተሪ ብሪፊንግ ሪፖርትedly made Ethiopia's እንታይ ዝብሉ ዘለው ተስፋኒ ዝሃቦ ዘረባ እዩ ግን ዓብ ዘረባ ፈጢሩ ሰራዊት ናይ ኣቢ ካብቲ ውሽጣዊ ኩናት ከም ዘይወፅእ ክንገብሮ ኣለና በዚያ መንገዲ እዚኣ ጥራይሲ we call on our government to immediately activate if not already it is intelligence and military capabilities potential to coordinate with the like minds such as Sudan Egypt to ensure Abiy Ahmed's pathetic army remains tied up in Ethiopia's internal things. Should this result in Ethiopia becoming Ethioslavia, so be it. زهجنا قطعيو ስለዚ መንግስቲ ኤርትራ ስለያውን ካልኦት ኣደረባ ዓቕሙን ምስ ካልኦት ማሓዙት ብሱዳን ምስ ግብፂ ኮይኑ ነቲ ጉዳይ ውሽጢ ኢትዮጵያ ዘሎ ብዝበርትዕ ከም ዝቕፅልን ኣቢ ካብቲ ውሽጣዊ ኩነታቱ ከም ዘይወፅእ ክንገብሮ ኣለና ኢሉ ምፅሓፈ ሓንቲ ካብቶም ደጋፊት ናይ ኤርትራ ዝኾነት አንጋሪሰን ትበሃል ሓደ ፅሑፍ ኣብዚ ብዙሓት ኤርትራውያን ክድግፍዎ ከለዉ ሓንቲ ኣርቲክል ግን ናታ ነይራ if I can find it you're of course entitled to your opinions but as I said I'm sorry to see anyone here suggesting that this is a good strategy for Eritrea بس انتهت بالدلازيا መንግስቲ ኤርትራ ነፍሲ ወከፍ ሰብና ናትሩ ይተሎ ግን መንግስቲ ኤርትራ ንኢትዮጵያ ኣብ ኩናት ከም ትነብር ክገብር ኣይግብኦን እዩ ዝብል ስነ መጎት እያ ትጥቀም ዘላ ንሳ ስለዚ ኣብዚ ዓባይ ጋዜጠኛ እንድያ ኤርትራ ንነፍሳ ሰላም ትደሊ እንተላ ኣብ ካልኦት ሃገራት ኩናት ክትፈጥር የብላን ዝብል ስነ መጎት ኢና ንሰምዕ ዘለና ኣብርግፅ ኣብ ሚድያ ክንዛረብ ከለና ክንጥንቀቕ ኣለና ግን ኤርትራውያን ኩልና ንፈልጥ ኢና ኩናት ኣብ ኢትዮጵያ ዝግበር ዘሎ ኤርትራ ይኮነት ንስፖንሰር ትገብሮ ዘላ ስለዚ as simple as that ኤርትራ ምስ ኢትዮጵያ ክንዋጋ ይንደልን ኢና ስለዘይንኽእሎም ስለዘይኮነስ ኩናት ስለዘይንደሊ ኩናት ዝበሃል ኤርትራ ይደልን እያ ስለዚ whatever it takes ዝኾነ ይኹን መንገዲ ምናልባት ኣብ ሚድያ ዓዊልካ ምፅሓፍ ብፍላይ ብእንግሊሽ ምፅሓፍ ከምዚ ቋንቋ ሓሳይ ኮይኑ ይስማዓኒ ብዙሓት ኢትዮጵያውያን አንፃርና ንክስለፉ ንዓቢ ደገፍ ክረክብ ክገብር ስለዝኽእል እምበር መንግስቲ ኤርትራ ከይበልካዮ ክገብሮ ዝኽእል እዩ ነዚ ዝብል እምነት ኣለና እዚ ፋኖ ካብ ዜሮ ተበጊሱ ንኣብይ ኣሕመድ ከምዚ ገይሩ ሒዝዎ ኣሎ just think about it ፋኖ ሲ ኣብ ውሽጢ 2 ዓመት 2-3 ዓመት ዝተንስአ ቃልሲ ሲ ንሰራዊት ናይ ኣቢ ምስ ድሮናቱን ምስ ኩሉ ሰራዊት ዘመርቆ ዘሎን ክንደይ ግዜ ድማ ባሻሓት ሰራዊት ኢትዩ ክሳብ ሕጂ ክዕወት ዘይከኣለ what is going on probably ሻዕብያ ብቐጥታ ይሕግዞም ተዘየለ ነቶም ሓለፍቲ ፅቡቅ ገይሩ ስልጠና ሂብዎም ኣሎ ማለት እዩ whatever it is ጥርጠራ ኣሎ ያ ከምዚ ኩነታት ግን ዓዊልካ ምዝራብ ዘድልዮ ኮይና ይስማዓንን እዩ ሓንቲ ብዚያ ዘረባ ክንሰምዕ እንዳትናሲ ክተት ምስ በልናስ ሜሮን ንስኻ ዘይትወርድ ቀድም ኢልኩም ኣብዚ ኾንኩም ንትግራይ ክትከቱ ከለኹም ወሪድኩም ዲኹም ኣይወረድኩም ንኮ ከማይ ኣዚኣኻ ብፍላይ ንስኹም ክትሕግዙና ትኽእሉ ኢኹም ምክንያቱ ተመክሮ ኣለኩም ተመክሮ ስለ ዘለኩም ናይ ሰላማዊ ሰልፊ ገለመለ ብብዝሒ እዚ ናይ ትግራይ ዝነበረ ኩነታት እንታይ ሓጊዝኩም ነደ ትግራይ ክንሕግዝ ኢና እምበር ንሕና ንሕወሓት ኣይኮንናን ሓጊዝና ኢልኩም ንሕወሓትን ህዝቢ ትግራይ ፈላሊና ኢና ንሪኦ ኢልኩም ናትኩም ፖለቲካ ኣብ ዓለም መስደመም እዩ ንትግራይ ክንሕግዝ ኢና ስለምንታይ ምክንያቱ ምስ ህዝቢ ትግራይ ናይ ሓባር ረብሓ ስለ ዘለናስ ህዝቢ ትግራይ ተጠፊኡ ኣብ ኤርትራ ዘሎ ትግርኛ ክጠፊኡ ትብሉ ነርኩም ኣሎራ ሕጂ ኻ ኩናት መፂሎ ስለዚ ኣብ ኤርትራ ዘሎ ህዝቢ ጠቕሊሉ ክጠፊኡ ንብል ኣለና ስለዚ ክትከቱ ኣለኩም ትምከትቲና ማለት እዩ ታ ሎጂክ እንዲያደ ትሰርሕ እዛ ሜሮን ዝብላ ዘሎ ኣብሶሉትሊ ልክዕ ኣብታ ቦታ ይሃሪምዋ ትማሊ ከቲቶም ኣብዚ ንግሆ ምሸትን ኡይ ክብሉ ከለዉ ንህዝቢ ትግራይ ስለንድንግፅ ኢና ይብሉ ነይሮም ሕጂ ኣብ ዘበግሶ ዘሎ ኩናት ካብ እንታይ ዝፈልዮ ኣለዎ እንተደየግደዶ ኣርዲዮምን ኣብ ልዕሊ ኤርትራ ክገብሮ ዝኽእል ዓቕሚ እንድሕር ረኺቡ ካብቲ ናይ ትግራይ ዝገደደ ክኸውን ዝኽእል ስለዚ ማንም ኤርትራዊ ንህዝቡን ንሃገሩን ርሱን ዝሓስብ ኣብ ጎኒ ህዝቡን ሃገሩን ይጠጠው ዝብል ኣብዚ እዋን እዚ መንግስቲ ከይትፈትዎ ትኽእል ኢኻ ዝኾነ ይኹን ፖለቲካዊ ርዲት ክህልወካ ክእል እዩ ባት this is not the moment ብዛዕባ ፖለቲካ ትዛረበሉ ናይ ወፃኢ ሓይሊ ክወረካ ክመፅእ ከሎ ኣብ ጎኒ ሃገርካን ህዝብኻን ኢኻ ደው ትብል ድሕሪኡ ፖለቲካዊ ሕቶኻ ከም ድሌትካ ብዝመስለካ መንገዲ ክትከተሉ ትኽእል ኢኻ ካብዚ ወፃኢ ካልእ መንገዲ እንድሕር ጌርካ ዮርዳን ፖለቲካዊ ወፃኢ ናትካ ሱሳይድ እዩ ኣብ ፖለቲካ ክትዋሳእ ትደሊ ተኮይንካ ኣብ ከምዚ ዓይነት ንፁር ናይ ኤርትራ ንሉላውነታ ክጎብጥ ኢሉ ዝመፅእ ዘሎ እቲ ዝገደደ ድማ ምሱ ክንሰርሕ ኢና እንድሕር ኢሉ ወዲ ኣሎ እዚ ሰብ እዚ ንኣብ ዓዊ ሓጊዝካ ተትሕነ የብልካን ቁሩብሲ እቶም ፖለቲከኛታት እዮም ዝበሃሉ ሲ ቁሩብ ርእሲ እንተዝህልዎም ኣብ እኮ ክሕግዝዎ ከምዘይክእሉ ይፈልጥዮም ርእሲ የለን ግን ከማን እኮ ይዋፃካ ኣብዚ ከምዚ እዋን እዚ ምስ ኣብ ኣለኹ ምባል ግን ናይ መወዳእታ ተስፋ ዘይብልካ ኤርትራ ካባኻ ቀቢፃትካ እንድያ
10 ግዜ ከም ትቐብፀካ ኢኻ ትገብር ዘለኻ ብዝኾነ ሜሮን ትክክለኛ ዘረባ ክተት እንተበለ ክተት ማለት ኣርበጅ ሒዝካ ምኽታት ኣይኮነን ናይ ሚድያ ክተት ኣሎ ብሚድያ ዲኻ ብሚድያ እቲ ዝዓበየ ኩናት ዘሎ እዚ እቲ ኣብ ኤርትራ ዘሎ ሃገሩ መሬቱን ደው ዘብል እዩ ኣብ ሚድያ ግን ኩሉ ግዜ ልዕልና ፀብለልትነት ኣለዎ ብዙሕ ስለ ዘለዎ ብዙሕ ገንዘብ ኢንቨስት ስለ ዝገብሩ ስለዚ ኩሉ ሰብ በብዓቕሙ ኣብታ ትኽእላ ምግባር እውን አገዳሲ እዩ This has to be in Uganda area. It's in Uganda. Soon it will be Uganda. Already in our kids starts. Yes. I have an experience. My kids went to Eritrea. By that time, my mom was alive. So after 2 weeks, they said, we miss home. Then my mom, she doesn't know English. She only knows Italian, little enough because of we have, home. No, Uganda is our home. So our kids are here. It's their home. They born here. They cannot do anything. So why we are here? If you really ask. እዚ ንሪኦ ዘለና ኤርትራውያን ዜጋታት ኢንቨስተራት ኣብ ኡጋንዳ ምስ መንግስቲ ኡጋንዳ ከም ዝተራኸቡን ኣብ ኡጋንዳ ድማ ከም ኡጋንዳውያን ክረኣዩ ከም ዘለዎምን ምስቲ ዘለዎም ቁጠባ ኣበርክቶ ድማ ቦታ ክወሃቦምን ሓገዝ ክወሃቦምን ወይ እውን ኣብቲ ዓዲ ተቐባልነት ክረኽቡ ዕድላት ናቶም ድማ ዘለዎም ዕድላት ድማ ክሰፍሕ ምስቲ መንግስቲ ኡጋንዳ ይዘራረቡ ኣለዉ ኡጋንዳ ካልአይቲ ዓድና እያ ልክዕ ከምታ ኣብ ዘለና ካልኣይ ዓድና ንብሎም ዘለና ኡጋንዳ እውን ዓድና እዩ ልዕሊ ኩሉ ድማ ናብ ኡጋንዳ ዘምፃና ዘሎ እቲ ኩነታት መብዛሕትኡ ስደተኛ ኣብ ኡጋንዳ ዘሎ ካብ ንኢትዮጵያን ኬንያን ርጊፅ እዩ ዝመፅእ ዘሎ ስለዚ ኣብ ኡጋንዳ ፅቡቕ ኩነታት ስለ ዝረኣዮ ርግኣት ስለ ዝረኣዮ መፃኢ ስለ ዝረኣዮ እዮም ዝብሉ ዘለዉ ከመይ ከም ኣሕዋተይ ኤርትራውያን በዓል ስደት ስለ ዝነብር ዘሎ ፅቡቕ ከጋጥሞም ይደልየ I really hope ግን እዞም ዓበይቲ ኢንቨስተራት ብፍላይ እዞም ንሪኦም ዘለና ዓበይቲ ሆቴላትን ዓበይቲ ትካላትን ዝውንኑ እዮም ምስ መንግስቲ ኤርትራ እውን ኢንጌጅመንት ክጅምር ከም ዘለዎ ብዙሕ ፃዕሪ ክግበር ከም ዘለዎ ይግበር ይኸውን ግን ከምዚ ዓይነት ምስ መንግስቲ ኤርትራ ዝግበር ኢንጌጅመንት እውን ዝያዳ ክረአ ክኽእል ኣለዎ ምክንያቱ መብዛሕትኡ ኤርትራዊ ኣብ ህዝቢ እዩ ኮንፊደንስ ናቱ I have visited more than 35 African countries. But sorry to say that, I don't mean that other African countries, they don't welcome, but Uganda is the most welcoming and friendly. And stable for the land, even this side. That's why we are here. Everybody, whether I'm here 28 years, maybe 25 years, maybe 10 years, we are all feeling like our home. From home direct, from Sudan, in Uganda. 2 kids graduating in that very day. Maybe hospitality, or maybe we are trying to do every sector here. We don't want to ከም ንሪኦ ዘለና ናይ ብሓቂ ኬዝ ናቶም ኣብቲ ባይቶ ከምፁ እዮም ዝፍትኑ ዘለዉ International meeting, I think they were even in Europe. And people, the African businessmen, even were crying that they have shortage of dollars in their account. We don't have that problem in Uganda. Our big film come to Israel, all of this business, I have an experience. እንታይ ዝፈቱ ካብዞም ኣሕዋትና መሲልኩም ብሓደ ኮይኖም ኦርጋናይዝድ ኮይኖም ነቲ ፖለቲካ ፅልዋ ክገብሩ ይፍትኑ ስለ ዘለዉ ትክክለኛ መንገዲ እዩ ዓወት ድማ ይምንየሎም ገለገለ ሰብ ኣለዎ ብዓዶም ደይከዱ ገለ ናበለ ከም ድሌቱ ዝዛረብ ኣለዎ ከምዚ ክርኢ ከለኻ ኤቭሪዋን ሃዝ አ ሪዝን ስለምንታይ ኣብለው ስለምንታይ ከም ኮይኖም ከም ኤርትራዊ ድማ መፃኢ ናይ ኤርትራ ዘገድሰካ እንተኮይኑ ከም ግለሰብ ነዞም ሰባት እዚኣቶም ዘየድሊ ዘረባ ክትዛረቦም የብልካ ኣብ ቦትኦም ኮንካ ኩነታቶም ኣይትፈልጦን ኢኻ ስለዚ እዞም ዜጋታት ናይ ኤርትራ እዮም ዓበይቲ ካምፓኒታት ናይ ኣሜሪካ ጥራይ ኣይኮነን ዘለዋ ሙሉእ ዓለም እየን ዘለዋ ስለዚ ፅባሕ ንጎ ኤርትራ ከም ድሌትካ ኣብ ትገብረሉ ግዜ እውን ናይ ወፃኢ ንግዲ ከድልየና እዩ እዞም ሰባት እዚኣቶም ድማ ሰራውሮም ድሮ ሰዲዶም ኣለዉ ስለዚ ተኺልካ ካብኦም ተምሃር ምስኦም ኮንካ ክሰርሕ ሽርክነት ክትገብር ምስኦም ዝኾነ ክግበር ዝኽእል ተኮይኑ ክትገብር ኣለካ ተደየለ ግን ዝኾነ ኤርትራዊ ክንድንግፀሉን ክንሕግዞን ኣብ ንኽእለሉ ንፈትን ተዘየለ ግን ዕንቅፋት ኣይንኹን ነዚኣቶም ድማ ኣይሆፕ መንግስቲ ኡጋንዳ ተረድዩ ነቲ ኩነታት ዝኣክል ቆላሕታ ክገብረሎም ተስፋ ንገብር ርእሶም ዝሰርሕ ተኮይኑ ኡጋንዳ ድማ ንኤርትራ ነዞም ሰባት እዚኣቶም ፅቡቅ ገይሩ ክሕዞም ዝግባእ ሓለፋ ግበረልና ይብልዎ የለውን ሓለፋ ይሓትዩ ኣለውን ኣብቲ ዓዲ ክዋሱ ጥራይ ዕድል ሃበና ባይታ ፍጠረልና እዮም ዝብሉ ዘለዉ ስለዚ ናይ ብሓቂ ፅቡቅ ንምነየሎም ኣብ ኖርዌይ ምርጫ ይካየድ ነይሩ ፀረ ኤርትራ ዝኸይድ ዝነበረ ብፍላይ ፀረቶም ኤርትራውያን ኣብኡ ዝቕመጡ ዝኸይድ ዝነበረ ፓርቲ ከም ዝተሳዕረን ሲራክ ድማ ናይ ሓጎስ ውፅኢት ኣምፅኡ ፖስት ገይርዎ ነይሩ ኣብዚ እውን መንሽን ጌርና ነርና ናቱ ቪድዮ ስለዚ ኣብ ኖርዌይ እቶም በዓል ሲራክ ዝደልዮም ዝነበሩ እውን ዝያዳ መናብር ከም ዝረኸቡ እዩ ዝገልፅ ዘሎ ፖለቲካ ናይ ኖርዌይ ብቐረባ ስለ ዘይፈልጦ ሽም ናይቶም ፓርቲታት ክገልፅ ኣይክእልኒ ብሓፈሻ ግን ነቶም ኣብ ኖርዌይ ዘለኹም ካብ ናቡ ካብቲ ሕማቕ ዝወፃኹም ትመስሉ
ቡጌሩ ድማ ይመላልኩም ናብ ጽቡቕ ገጽኩም ይውሰድኩም ናብ ጽቡቕ ገጽ ክኸደልኩም ድማ ተስፋ ንገብር ናበልና ክልተ ናይ ምትብባዕ ቪድዮታት ክበክሜ እስከዚያ ስምዑዋ ጽቡቕን ልምድታትካ ብንጽል ትፈልጦም ዶ እንተዳ ነዚኦም ትፈልጦም ኮንካ ሽዑ ዲስፕሊን ወይ ነብስንታ ትርጉም ይህልዎ ነቶም ሕማቃት እንዳኣለኻ ነቶም ጽቡቃት ክስስኑ ንዕኦም ኣድሚዕኻ እንዳሰርሕኻ ኣብቲ ትደልዩ ዘለኻ ናይ ዓወት ጎደና ክትበፅሕ ትኽእል ኢኻ ነዚኦም ከይፈለጥካዮም ትገብሮ ስጉምቲ ኩሉ ግን ኣብ ሸንኮለል እዮም ብረካ ሕማቕን ብጣዕሚ ጽቡቕቲ እያ እታ ቻርት ኣብ ርእሱ ዘላ ሊኖ እንተሪኢኹማ ኩሉ ግዜ ጽቡቕ ዝኾነ ልቦና ሸር ዝገብር እዩ ሊኖ ፈሎ ግበርዎ ብዛዕባ ብዙሕ ነገራት ክትመሃሩ ትኽእሉ ኢኹም ከም ትሪእዎ ዘለኹም እታ ትሪእዋ ዘለኹም ትቀቀያሕቲ ሕማቕ ምዃኑ ተፈሊጥካ ትፈልጦ ትኮንካ እቲ ዲስፕሊን ናትካ እቲ ስነ ስርዓት ናትካ ንዓታቶም ይኣልየልካ ትፅቡቕ ድማ ናብ ሂወትካ ከም ዝኣቱ ይገብር ስለዚ ውፅኢት እንተዘየለ ንዑ እንተደይፈሊጥካ እቶም ፅቡቕን ሕማቕን ብሓደ እናኣተው ንሓድሕዶም እናደማሰሱ ውፅኢት ከተምፃእ ትኽእል ኒያ ዝብል ዘሎ ስለዚ እታ ዘረቡ ኣዝያ ብስልቲ እታ ብድሕሪኡ ዘላ ቪድዮ እንተሪኢኹማ ድማ እታ ዝበለፀ ትርጉም ስለዚ ሕማቕ ልምድታቶም ቀያሕቲ እዮም ጽቡቕ ልምድታትካ እቶም ሰማያዊ እዮም እቲ ዲስፕሊን ናትካ እቲ ስነ ስርዓት ናትካ እቲ ነፍሰ ብቁፅፃር ናትካ ነፍሰ ግድኣት ናትካ ድማ ነቶም ሕማቃት ባህሪ ኣብቲ ቦትኦም ዘይምኻድ ኣብቲ ቦታታቶም ኣብቲ ንሳቶም ካስዩኻ ዝኽእሉ ብዘይምኻድ ንዓታቶም ብምእላይ ትፅቡቕ ጥራይ ኣብ ኣእምሮኻ ናብ ሂወትካ ዋላ ብመድብኽ ትሪእዎ ትኽእሉ ዋላ ኣብ ሶሻል ሚድያ ግዜኹም ተጥፍዎ በቲ ትገብርዎ ስፖርት ምግባር ድዘይ ምግባር ብኩሉ ጌርኩም ክትሪእዎ ትኽእሉ እታ ኣካይዳ ናትካ ክንምንታይ ፅልዋ ከም ዝገብረልካ እዩ ዝነግር ዘሎ የቐኒየልና ፈሎ ግበርዎ ብዙሕ ክትረብሕሉ ትኽእሉ ኢኹም እኩማ ኣብ ዘለኹም ሞ እዚ ምረቓ ዝኽበፅሓኩም ኣሜን ኢለልኩም ኣለኹ ሰናይ ቅነ ሕጂ ዕረፍቲ ሓገዝ ማዕረ ጃላ ዕድመን ጥዕናን ሕድመን ከፍረይ ከምጉላ ፈለሐ እንሻላ ዓደ ሸውዓተ ግበርኪ ኣሜን ኣሜን ጃላ እዚኣ ኣደ ኣነ ብሌናይ ስለ ዝኾንኩ ክሕግዛ ዘለኹ እቲ ምረቓ ነፍስ ወከፍ ብፍላይ ኩለና ዴታትና ክምረቓ መዓንየን ብሌን ግን ግጥሚ ኣለወን ናይ ምረቓ ነዊሕ ግጥሚ ኣለወን ብሓደ ዝኸይድ ምረቓ ማለት እዩ ካብኡ እያ ክትምረቓ ደልያ መስኪነይቲ ትግርኛ ስለ ዝኣበያ እምበር ትርጉም ስለ ዝኣበያ እምበር ነዊሕ ኣላ ኣደይ ኩሉ ግዜ ቀቢላ ትምርቃና ነርና ይቀሪበ እምበሬት ጉቢ ሰነኸ ጠጢ 40 ሰነኸ በኮሊ ገለ ዝብላ ነዋሕ ግጥሚ ላ ፅቡቕ ዝኾነ ግጥሚ ብትግርኛ ክቕየር ከሎ ግን ኣይ ፅቡቕ ኣይሰርሐን ስለዚ እታ ምርቃት እያ ብብሌን እንተትገብራ ፅቡቕ ኮይኑ ፅቡቕ ምርቓ መበፅሓ ነይሩ ግን ናይ ቋንቋ ሕፅረት ይቁርብ ግን እቲ ኣብ ልባ ዘሎ ኣነ ብሌናይ ስለ ዝኾንኩ ተረዲእኒ እታ ቪድዮ ድማ ደስ ተብል እያ እዛ ሓፍትና ተዋሳኢት ናይ ብሓቂ ካብ ኣስመራ ወፃኢ ምስ ዝተፈላለዩ ሕብረተሰባት ሓንሳብ ናብ ዓድታት ናይ ትግርኛ ሓንሳብ ዓድታት ናይ ብሌን እያ ኣብዛ ፓርላመንታል ዝበሃል ቦታ ከይዳ ነይራ ካልእ እዚ ፅቡቕ እዩ ካብ ኣስመራ ወፃኢ ዝገብርዎ ዘለው ህድሞና ነባሪት ትብል ቻነል እዮም ናይ ብሓቂ ደስ ኢሉኒ ካብ ኣስመራ ወፃኢ ካብቲ ሜይን ናይ ስቱድዮ ወፃኢ ዝግበር ቪድዮታት ዝያዳ ሰሓብነት ኣለዎ ዝብል እምነት ኣለና ኣነ ብዙሕ ፅቡቕ ቪድዮታት ኣለዋ እዚኣ ተቆሪፃ ስለ ዝረኽዋ ጥራየ ብዙሕ ቪድዮታት ፅቡቕ ሰሪሖም ኣለዉ ከይድኩም ኣተባብዕዎም ፅቡቕ ትሕዝቶ ተደለይና ነቶም ፅቡቕ ዝገብሩ ከነተባብዕ ኣለና እናበልኩ ናይ ሎማ ኣርእስቲ ኣብዚ ክንወዲ ኢና ብሩኽ መዓልቲ ኣብ ካልእ ግዜ ይራኸበና ቴንክ ዩ ቨሪ ማች ናይዚ ቻነል ደገፍቲ ዝኾንኩም ድማ እናበልኩ ክሰነበተኩም እየ ሳዕደይ ዝፈነጣተሎ ተባራበር ዓነ ኣሕበሎ ለምለም ዓደይ ዘይረኣየ ዘሎ ጀናኽያ ሃፍራ ብተፈቱ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ሲኔናዮም